እቲ ትግራዋይ ኪድ ምስ ወዲ ዜጋኻ ተፋቐር፣ ሽዕኡ ኣበይ ኣሎ ትግራዋይ ኢልካ ምጻኒ እዩ ክብለካ። ተጋሩ እዮም ከምዚ ኢሎሞም፣ ንተጋሩ ከምዚ ኢሎሞም። እዋ፣ ንመን ኢኹም ነቲ ሰብ የማን ጸጋም ከተብርዎ ሕጂ ኸ? ደይትገድፉና፣ ደይተቃለሱ፣ ደይንኸይድ ንሕና በቲ ንኣምነሉ ዕላማ ደይንቃለስ። ሓደ ነገር ክትፈልጥዎ ዘለኩም፣ ጌጋታት ክፍጠር ይኽእል እዩ። ጌጋታት ተፈጢሩ ተደይ ኣሪምካዮ እዩ እቲ ጸገም። ክትእርሞ ኣለካ። ማይና ኢና። ዝኾነ ዓይነት ጌጋ ክፍጠር ይኽእል እዩ። ጌጋ ምስ ወዲ ሰብ እዩ ዝፍጠር። ካብ ጌግኡ ደይመሃር ሰብ እዩ ደንቆሮ። ካብ ጌጋና ተማሂርና ግን በዚ ዘለናዮ ቃልሲ ኣስላማይ ክስታናይ ገለ ዶ ካይበልና ንኺድ ንቃለስ፣ ንኺድ ህዝብና ነድሕን፣ ሃገርና ነድሕን። ህዝቢ ትግራይ ጉዳዮም ባዕሎም ኣለውዎ። ንህዝቢ ትግራይ ግን ኣብቲ ናትና እመኑ ኢልና ብሓይሊ ንጸርፎም ነብሎምን የለን። ኣነ ንትግራዋይ ክጸርፍ ርኢኹምኒ ትፈልጡን ኢኹም፣ ወይ ንትግራዋይ ከምዚ እዩ ክብል ርኢኹምኒ ትፈልጡን ኢኹም። ህዝቢ ትግራይ ሲ 2 ዓመት ሙሉእ ንሕግዞ ነይርና፣ ሕጂ ምስ ኣምሓሩ ከይዶም ኣውደኽዲኾም ኢልኩም ትጸርፍዎም ነይርኩም። እቶም ተቓለስቲ ኣባላት ብርጌድ ንሓመዱ ኢትዮጵያውያን እንዲዮም፣ ምስ ደስ ዝበሎም ይኸዱ። ኣብቲ ውሽጢ ሃገሮም ኬድኩም ስኸ ተመሓድርዎ፣ ኣብቲ ውሽጢ ሃገሮም ኬድኩም ክስታይ ዝኾነ ነገር ኣጀንዳ ክትፈጥሩሎም። ቀዳምነት ህዝብኻ ድሕን፣ ንህዝብኻ ተቓለስ። ህዝብኻ ኣብ ምንባርን ደይ ምንባርን ኣብ ምልክት ሕቶ ኣሎ። ህዝብኻ ማይ ስኢኑ፣ ልቺ ስኢኑ፣ ሕክምና ስኢኑ፣ ትምህርቲ ስኢኑ፣ ስደተኛ ተባሂሉ ይጽዋዕ ኣሎ ህዝብኻ። ንህዝብኻን ንዓድኻን ንሃገርካን ምስ ኣውሓስካ ኢኻ ጎረባብትኻ ትጥምት። ህዝቢ ትግራይ ካብ ቀደም ካብ ጥንቲ ሓውና እዩ። እዚ ረሳሕ ስርዓት ግን ንዕኡ ንኽጥዕሞ ኢሉ እዚኦም ተጋሩ፣ እዚኦም ኤርትራውያን፣ እዚኦም ኢትዮጵያውያን ኢሉ ፈላልዩና። እንጀርኡ ንኸስብሕ፣ ባይትኡ ንኸጣጥሕ። ከመይ ኢልካ ኢኻ ሕጂ ብዛዕባ ከምኡ ትሽቅጥ? ኣነ ድገርመኒ። በሉ ክትፈልጡ ክነግረኩም፣ ብምሉእ ህዝቢ ኤርትራ ደላይ ፍትሒ። ብምሉእ ህዝቢ ኤርትራ ደላይ ፍትሒ። ሕጂ እውን ሓደ ነገር ክነግረኩም፣ ምስ ህዝቢ ትግራይ ደይብተኽ ኪዳን ኢና ኣሲርና ንሕና ኣብ ውሽጢ 2 ዓመት። የሕዋትና እዮም፣ ግደፉ፣ ኲናት ህዝቢ እዩ ድበልዕ፣ ሃገር እዩ ደጥፍእ፣ ኣዴታት የንብዕ፣ ኣቦታት ቤተክርስትያኖም ካልኦም ነጸልኦም ተወንዚፎም ክኸዱ ዝግብኦም ብጥይት ይምንጠሉ፣ መፍቶት ዓረር ይኾኑ ኣለዉ ኢልና 2 ዓመት ኢልና ኢና ንሕና። ኣነ ምስ TDF ኮይነ ንህዝቢ ኤርትራ ከጥፍእ ኣየፍቅድን እየ። ዕላማይ እውን ኣይኮነን ከምኡ። ኣብዚ ክልተ ህዝቢ የሕዋት ግን ብሰላምን ብፍቕሪን ብስኒትን ክነብር እየ ድለ ኣነ። ኣብ ምዕቡል ሃገር እንዳነበርኩሲ ከመይ ኢለ ኣነ ክነግረካ ንህዝቢ ትግራይ ንጽልኢ ክጉስጉስ? ንህዝቢ ትግራይ ሓወይ ከም ሓወይ ብምዃኑ ኣቐሚጠ፣ ግን ርጉም ስርዓት፣ ረሳሕ ስርዓት ስለ ዘለና ኣብቲ ውሽጢ ሃገር ኮይኑ ህዝብና ንቐደም ከነድሕን፣ ምስ ህዝቢ ትግራይ እንታይ ምዕባለ ንምስርት፣ እንታይ ዓይነት ረብሓታት ንገብር፣ ዳሕራይ ህዝብኻ ምስ ኣውሓስካ ሃገርካ ምስ ኣድሓንካ እዩ እዚ ኩሉ ነገራት። ህዝብኻ ኣብ ጠልጠል ኮሎሲ ምስ ህዝቢ ትግራይ ከምዚ ኢሎም፣ ንህዝቢ ትግራይ ከምዚ ኢሎም፣ ዋንታ ክንብሎም ንህዝቢ ትግራይ። ህዝቢ ትግራይ እኮ፣ ተጋሩ እኮ ኢትዮጵያውያን እዮም። ኢትዮጵያውያን እዮም፣ ምስቲ ድሞ ፖለቲካ ረብሓ እዩ። ፖለቲካ ተረዲእካ ኣለኻ፣ ምስቲ ክርብሓካ ዝኽእል መንገዲ ኢኻ ትኸይድ። በቲ ሸቶኻ ክትሃርመሉ ትደሊ ዕላማ ማለት እዩ። ምስ ኣበ ተዓሪቖም ይተዓረቑ። ንሕና ግን ንህዝቢ ትግራይ ከም ሓውና ክትንከፍ ኣይንደልን ኢና። እንታይ ኮይንና ኢልና እዚ 2 ዓመት ተሓሊፍና ንህዝቢ ትግራይ፣ ህዝብና ጠፍእ ኣሎ ኢልና፣ ዓዓቕምና ኣዋፂና፣ ዓዓቕምና ሰዲድና። እንታይ ኮይንና? የሕዋትና ስለ ዝኾኑ፣ ፍትሒ ስለ ንደሊ። ግደፉ፣ ኲናት ወረ ኲናት ኣየርብሓናን ኢልና ከዓ 2 ዓመት ኢልና ንሕና። እዚ ስለ ዝበልና ተጋሩ ኢኹም ኢልኩም፣ ተጋሩ እዮም ኢሎም ህግደፍ ጸርፉና ነይሮም። ተጋሩ ኣይኮናን ከዓ ኢልናዮም ትማሊ ንሕና። ንሕና ኤርትራውያን ኢና። ኣብ ህዝቢ ትግራይ ዝወርድ ዘሎ ኲናት ግን ግፍዕን ኣይንቕበሎን ኢና። ህዝብና ነጥፍእ ኣለና፣ ሕብረተሰብና ነጥፍእ ኣለና፣ ንውሉድ ወለዶና ከዓ ጽልኢ ነጥሪ ኣለና ኢልና ከዓ መሊስና ኣሎ። ብኻልእ ኸ ደይ ትሽቅጥ፣ ብኻልእ ኸ ደይ ትበልዕ፣ ኣብ ዩቱብ ንተጋሩ ከምዚ ኢሎም፣ ንተጋሩ፣ ጸላእቲ ተጋሩ እዮም ትብል። በየናይ መለክዕ፣ በየናይ መንገዲ? ንህዝቢ ትግራይ ክንዳይ ዶ ጎይኻሉ ኢኻ? ክንዛረብ ስለ ደይ ንደሊ ኢና። ኣነ ድገበርክዎ ክዛረብ ኣይደልን እየ። ክንድዚ ዋፅኤ ከምዚ ገይረ፣ ከምዚ ገይረ ኣይብልን እየ። ንመን እየ ከምኡ ክብል? ኣነ ንሕልናይ ንኽዓርፍ እየ ከምኡ ገይረ። ሕልናይ ንኽቐስን። ህዝበይ ስለ ዝኾነ፣ ሓወይ ስለ ዝኾነ፣ ጎረቤተይ ስለ ዝኾነ። እዚ እየ ገይረ ኣነ። ካልእ ወላ ሓንቲ ዝገበርክዎ መንገድታት የለን። ምስ ህዝቢ ትግራይ ኮይነ TDF ትስዕር ኢለ ክዳነይ ኣይቆደድኩን ኣነ። ህዝቢ ትግራይ ሽረ በፂሑ ኣሎ፣ ሰንዓፈ በፂሑ ኣሎ፣ ዓዲ ዃላ በፂሑ ኣሎ ይበልኩን ኣነ። ኲናት እውን ኲናት ኣየድልየኒ ኢለ ኣነ 2 ዓመት ሙሉእ ጠጠው ኢለ። ሕጂ ኸ እንታይ እየ ክብለኩም ደሊ? ብኻልኦኹም ሸቅጡ። በዚ ናይ እዚ ዕለት 20 ዝነበረ ክንድዚ መንእሰይ ተኣኪቡ ካብ ሰዓት 8 ትሒዝና ክሳብ ሰዓት 10ን ገለ መለን ኢና እሂን ምሂን ክንበሃል ሓዲርና ውዒልና፣ ውዒልና ኣብኡ ሓዲረ ኣምሲና። ዘሎ ፀገማት ንክንፈትሕ፣ ዘሎ ፀገማት ንክንረዳዳእ፣ ሰብ ከም ድልየቱ ንክዛረብ ገዲፍናዮ። ንክንስዕስዕ ኣይኮናን ንሕና ተኣኪብና። ወይ ሰብ ንክርእየና ኣይኮናን ተኣኪብና። ኣብዚ ዕለት 20 ዝነበረ ርኢናኩም ኢና እኮ፣ ትማል ትማል ምሳና ትጎዩ ዝነበርኩም። ወገንነት ሒዝኩም ክትከዱ ከለኹም እኮ ርኢናኩም ኢና። ተዓዚብና እኮ ኣለና፣ ንተዓዛዘብ ኢና እኮ ዘለና። ዘይንዕዘብ ዘለና ይምሰልኩም። እዚ ግን ኣየርብሓናን እዩ። ምስዞም ዕለት 16 ዝነበሩ የሕዋትና ብሓሳብ ተሳሒብና፣ ብሓሳብ ተፈላሊና፣ ለባም ወላዲ ስኢንና፣ ለባም ወላዲት ስኢንና። እዚ ሰራየ፣ እዚ ኣኮለጉዛይ፣ እዚ ሓማሴን፣ እዚ ሰንሒት፣ እዚ ባርካ ከርብሓና ኣይክእልን እዩ ኢልና፣ ኢልና ተዛሪብና። ወላዲ ግን ለባም ወላዲ ስኢንና፣ ድገንሕ ስኢንና። ንረብሕኡ ጥራሕ ድመጻና ሰብ በቃ ርኢና። ረብሕኡ በቃ ንረብሓ ድጓዓዝ ሰብ ንርኢ ኣለና። ግደፉ፣ በዚ መንእሰይ ኣይትታለሉ። ግደፉ፣ እዚ ሰራየ፣ እዚ ኣኮለጉዛይ፣ እዚ ሓማሴን፣ እዚ ሰንሒት፣ እዚ ባርካ ኢልኩም ኣይትፈላለዩ። ህዝብና ብሓንሳብ እዩ ዝርገጽ ዘሎ፣ ህዝብና ብሓንሳብ እዩ ድጭፍጨፍ ዘሎ ኢልና ኢልና። ኣብዚ ማስ ሜዳ ንግሆን ምሸትን ትሓድሩ ትውዕሉ ግን እዚ እስላማይ፣ እዚ ክስታናይ፣ እዚ ከምዚ፣ በዚ ከምዚ ዓይነት መንገዲ እዚ መንግስቲ እዚ 30 ዓመት ስደተኛ ተባሂልና ክንጽዋዕ ፈሪድና። ኣጥፊእና ዘሎ ውሉድ ወለደና። ውሉድ ወለደና ሕጂ እውን ንጠፍእ ኢና እኮ ዘለና። ድመጸ ለውጢ እኮ ወላ ሓንቲ ይረኣናን። ለውጢ ደይነምጽእ ግን እቶም መናእሰይ፣ ለውጢ ከነምጽእ ደይንቃለስ፣ ብዛዕባ ኣዴና ደይንሓስብ፣ ብዛዕባ ሃገርና ደይንሓስብ፣ ብዛዕባ መረበትና ደይንሓስብ። ካብ 10 ግዜ ጽልኢ ትፍሕር። ደቂ ከምዚ ኣውራጃ እዮም፣ ደቂ ከምዚ ኣውራጃ እዮም። ከምኡ ካብ ትብልሲ ንፍቕሪ ደይትዝምር። ከምዚ የናስ ሓውና ዝበሎ፣ ኣድማሳውያን ደይንኸውን። ዋንታይ ኢና ክንብለኩም? እቶም ተቓለስትስ ንዓና ትቃለሱና? ዕለት 20 ንሕና ኣብዚ ይህን ምሂን እንዳተባሃልና ኮና ኣብ ሆላንዲ ህግደፍ ሽሽ ክብሉ ሓዲሮም። ንዓና ክትከታተሉ ሓዲርኩም ንስኹም ከ እቶም ደለይቲ ፍትሒ። ትርገርመና ኣነ። ወደይ ትኸድዎም ናብኡ። ካብ ናባና ትመፁ። ካብ ከምዚኦም ዶ ከምዚኦም ኢልኩም ነቲ ተቓላሳይ፣ ነቲ መጓየይትኻ፣ ነቲ መባልዕትኻ፣ ነቲ መሳትትኻስ ባዕልኻ ትሃርሞ። ጌጋታቱ ክትእርሞ ደይ ትመጽእ ኣብቲ ሜዳ። ጌጋታቱ እዝን እዝን ጌጋ ኣለኩም። ናይ ዕለት 16 እዝን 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 ጌጋታት ኣለኩም። እዝን እዝን ከዓ ክዕረ ኣለዎ። ዕለት 20 ከዓ እዝን እዝን ጌጋታት ኣለኩም። እዝን እዝን ክዕረ ኣለዎ። ይህን ምሂን ክንበሃል ደይ ንመጽእ እቶም መናእሰይ። ካብ 10 ግዜ ናይ ዓበይቲ ናይዞም ጅብኦም ከህጥሩ ኢሎም ዝሰርሑ ናቶም ክስታይ ኣቮካዶ ንኸውን ንግሆን ምሸትን። ዋጋ እንዳኸፈልካ ብወረቐትካ፣ ብነብስኻ፣ ብወጻኢታት ገንዘብካ ዋጋ እንዳኸፈልካስ ናይ ውልቂ ሰብ ኣሳሳይ ትኸውን። ናይ ውልቂ ሰብ ኣጀንዳ ዳሃበካ ብኡ ንግሆን ምሸትን ኣብ ማስ ሜዳ መጺኻ ትዓፍር። ከርብሓና ከም ዘይክእል ከኣ ርኢናዮ በዚ ዕለት 20 ዝነበረ። ሕጂ እውን ኣነ ክብለኩም ዝደሊ መንእሰይ ኮንካ ናይ መንእሰይ ሕሰብ። ብዛዕባ ዓድኻን ሃገርካን ሕሰብ። ትማሊ ትማሊ ወለድና ርኢኹሞም ኢኹም፣ ኣብ ሰንዓፈ ዝነበሩ ወለድና፣ ክቡራትን ሕፉራትን ወለዲ። ደይርዳእኩም ኮንኩም እምበር፣ ንድራማ ዶ ንኻልእ ኢሎም ተረዲእኩም ኣለኹም፣ ኣብ ጸሓይ ጨላዕ ከብልዎም ከለዉ ክነግረካ፣ ዒሕ ኢልና ኢና ሓዲርና። ኣነ ነዞም ወለደይ እዚኦም እየ ዝርኢ። ኣብ ድባርባ ዝነበሩ ወለዲ ርኢኹሞም ኢኹም። ኣብ ጸሓይ ንኣስታት 4 ሰዓት፣ 5 ሰዓት ክንከይድ ዶ ተበልዎም፣ ኣይትኸዱን ኢኹም። ካብዚኣ ተወርድ በለ ኸኣ 500 ድዩ፣ ብዝኾነ ነገር ዓናት መንገዲ ክንቆጽዖ ኢና ኢሎም ኣብኡ ኮፍ ኣቢሎም ውዒሎም ሓዲሮም። ወለድና ደይ ነድሕን? ዋ መንእሰይ ኮንካ ናይ መንእሰይ ደይ ትሓስብ? ንቕድሚት ደይ ትስጉም? ካብ 10 ግዜ ከም ሰበይቲ ማስ ሜዳ መጺኻ ምኒን ትብል፣ እዚኦም ኣስላም እዮም፣ እዚኦም ክስታን እዮም፣ እዚኦም ኣውራጃ ክስቶ እዮም፣ እዚኦም ኣውራጃ ክስቶ እዮም ካብ ትብል። ንዕመባ መናእሰይ ንረዳዳእ። ናይ ብሓቂ ሕጂስ ናይ መወዳእታ ተሰሚዕኒ ኣብ ቅድሚ ኣምላኽ። እቶም ነፂህና ንቃለስ ዘለና ልብና ትጎድኡና ኣለኹም። ፅባሕ ንግሆ ርኢኹም ከይስእኑና ግደፉ። ውሉድ ወለዶኹም ክሓተኩም እዩ ፅባሕ ንግሆ። እዚ ትማሊ ኣብ ዕለት 16 ወፃኢታት ድወፀ፣ እዚ ናይ ትማሊ ዕለት 20 ወፃኢታት ድወፀ ኣብ ሓደ ተደሚሩ ዓድና ክንወርድ ምገበረና ነይሩ። እቲ ኩሉ ወፃኢታት ህልኽ እንታይ እዩ ድወልኽ? ደይ ሕግን ሕጋውነትን እንታይ ይወልድ? እዚ እዩ ድወልድ። እቶም ተቓለስቲ ግን ነቲ ከማኻ ተቓላሳይ፣ ነቲ ምሳኻ ድጎይ ድሰቲ፣ ድበልዕ ድሰቲ፣ ምሳኻ ደድሕሬኻ ወዲቕካ ዘልዕለካ ዝነበረ ሰብ ኣብዚ መፂኹም ክትፀርፍዎ ብጣዕሚ ኢኹም ተሕፍሩ፣ ብጣዕሚ ኢኹም ተገርሙ። እዚኦም ኣውራጃ ሰራየ እዮም፣ እዚኦም ኣውራጃ ኣኩለጉዛይ እዮም፣ እዚኦም ኣውራጃ ሓማሴን እዮም፣ እዚኦም ኣውራጃ ሰንሒት እዮም፣ እዚኦም ኣውራጃ ባርካ እዮም፣ እዚኦም ኣስላም እዮም፣ እዚኦም ክስታን እዮም። ዋ ዋታ ንዕመ ዋ ኣታ ሃለው ዋኣታ ግደፎ። ከምዚ ፀብሒ ዝበዝሖ ማይ ዝበዝሖ ፀብሒ ትኾኑ። ቧዕ ሰብ ዕዘበኩም ኣላ። ኣታ በጃኹም ሰብ ዕዘበኩም ኣሎ። ቅድሚ ኣምላኽ እቲ ንእሽተይ ወለዶ ዕዘበኩም ኣሎ። ግደፉ። ክገርመካሲ ኣባላት ብርጌድ ንሓመዱ ኮይኖምሲ ኣብዚ ምሳይ ድጎይ ድወዕሉ ድጎይ ዝነበሩሲ ኣብዚ ኣለዉ ስቕ ኢሎም ከምዚ ወኻሩ እፍሊ ወኻሩ ንወኻሩ ግርም ድብለና ኣነ ኣብዚ ዕለት 20 ሲ ብጣዕሚ እዩ ድገርም። ኣብዚ ዕለት 20ስ ኣባላት ብርጌድ ንሓመዱ ኢና ኢሎምሲ ሓሙሽተ ድዮም ሽዱሽተ ብሓደ ባር ኮይኖም ክሰኣሉ ርእየ። እቲ ድገረመኒ ነገር ሪኦምኻ ድን ኢሎም ድሓልፉ ኣብዚ ምሳና ድቕመጡ ክንዲ መፂኦም እንታይ እቲ ፀገም ኣብ ዕለት 16 እዝን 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 ሓቲትና ከምዚ ዓይነት ከዓ መንገዲ ብከምዚ ኣገባብ ከዓ ተመሊስልና ኢሎም ክንዲ መፂኦም ኣብቲ ዕለት 20 ክሳይ ድገብሩሲ ዓሌታዋን ከይኮኑ ንኸይተርፎምሲ ሸውዓተ ድዮም ሸሞንተስ ባንዴራ ሒዞም ብርጌድ ንሓመዱ ንበሃል ክብሉ ኮለል ክብሉ ውዒሎም ተሪኢኻዮም ከዓ ደኒኖም ድሓልፉ ኣብ ቤተደለየ ፕላን ከእትዉኻ ድቃለሱ ግርም ኢሉኒ። ሕጂ ከዓ እንታይ እየ ክብለኩም ድደሊ ብዛዕባ እዚ ናይዚ ዕለት 20 ግደፍዎ፣ እዚ መንእሰይ ግደፍዎ። በቲ ድኣምነሉ ዕላማ ብኡ ይቃለስ ኣሎ። ኣነ ቀዳምነት ክትፈልጥዋ ዘለኩም ንሕግን ሕጋውነትን እየ ድቃለስ። ሕግን ፍትሕን ስኢነ እየ ካብ ሃገረይ ወፂአ። ኣነ ህዝበይ ጠርኒፈ ዓደይ ክኣቱ እየ ድቃለስ ዘለኹ። ካልእ ኣይኮንኩ። 10 ግዜ ኣነሲ እተን ምሳና ኣጆኻ ዓወት ትብላኒ ዝነበርክን ኣዴታት ኩና ኣዋልድ ኩናሲ ኣብዚ ዕለት 16ስ ኣጋጣሚ ላቺ ተፈቲሕኒ ብሓጎስ ምሻሎ ተሓጒስካ ትገብሮ ነገራት ኣሎ። በቃ ከምዚ ኢሉ እቲ መንእሰይ ተጠርኒፉ ይህን ምሂን ክበሃል ደስ ይብለካ። ኣጋጣሚ ቁሩብ ተይጥዒመ ሕጂ ከምዚ ኢለ እንዳኮለልኩ ከለኹስ ገሊኡ ነስላማይ ክሕጉስ ኢሉ ብሉ ገሊኡ ገለ ብሉ ማዕረ ክንደይ ትተሓሳስቦምስ ግርም ኢሉኒ። ሕጂ ላቺ ረጊፀዮ ኣዋድቓ ፈረስ ወዲቐ ጥዋዕ ኢለ እንድዕሎ ዓይኒ ሰብ ከዓ ክኸፍእ መዓት እዩ። ኣብ ብምሉኡ ከዓ ዓወት ዓወት እዮም ድብሉ ነይሮም ቀሪፆም ንኸብደይ ፈጠቕ ኢለ ወዲቐ። ሕጂ ወዲቑ ኢሎም ከዓ መሊሶም ስቶም ደለይቲ ፍትሒ ስቶም ሸር ክብሉ ንርእዮም። ብጣዕሚ እዩ ድገርም። መንግስቲ ከም ድኾንኩስ በዚ ነገር በዚ ኣጋጣሚ ኣፍሊጠ ማለት እዩ። ንእስያስ ኣፈወርቂ ወዲቑ ከምኡ ኣይምነይሉን ክገርመካ። እቶም ተቓለስቲ እየ ዝብለኩም ዘለኹ። ኣነ ወዲቐ ግን ተሴሩ ዶ ኸውን እግሩ ኢዱ ዶ ቋዕ ኢሉ ኸውን ስኑ ዶ ተሴሩ ኸውን ኢልኩምሲ ብኣይ ጸሎት ክትገብሩ ሓዲሩ። እንቋዕ ብጣዕሚ እዮም ተሕፍሩ። ኤኒወይ ካይገረመኒ ተረፈን ማለት እዩ። ገለገለ ሰባት ብፍላይ ኣዴታሲ ቆልዓ ወላ ከምዚ ምሻሎ ተወዲቑ ሰብሲ ወደይ እየን ድብላ። በቲ ዝወደቅክዎሲ ክስሕቓ ርእየ። እዚአን እየን ሕጂ ኣዴታት ድበሃላ፣ እዚአን እየን ክስታይ ድበሃላ። ኣጋጣሚ ኣነሲ ከምዚ ምሻሎ ካብ ሓጎስ ትበገሰስ ከምዚ ኢለ ክስታይ ይገብር ነይረ ኖ። ዳሕራይ ሽዑ ላቺ ምስ ረገፅክዎ ጠፋዕ ኢለ ወዲቐ። እቲ ላቺ ሓንኪሉኒ። ብኡ ግንሲ እቶም ደለይቲ ፍትሒ ብፍላይ እቲ ድውላለይ ዝነበርክን ኣዋልድ ኣለኽንሲ ሕጂ ብኣውራጃ ተባዒጥክን በቲ ኣነ ዝወደቅክዎ ብኡ ክትዛረባ ምስ ረኣኹንስ ገሪምኒ። ብሎክ ገይረክን ከማን ኣክራኽበክን ኣይደልን። ገጽክን ትኸይድ። ወደይ እያ ትብል ኣደስ ወይ ጓል ኮይናስ ሓወይ ትብል ከዓ ንፈልጥ እምበር መንግስቲ ከም ዝኾንኩስ በዚ ኣጋጣሚ ኣፍሊጠ ማለት እዩ። መራሕ ሃገር እየ ጽባሕ ንግሆ ወይን ወሪደ ኣብቲ ሃገር ከም ዝሪኦ ዘለኹ። ኣነ ነዚ ኣብቲ ውሽጢ ሃገር ኮይኑ ደሳቒና ካብ ሃገርና ደባሳብሰና ዘሎ ንዑ ይቃለስ። ንስኹም ከዓ በቃ ዓወት ወዲቑ ኣሎ፣ ተሴሩ ዶ ኸውን፣ እግሩ ሰንኪሉ ዶ ኸውን፣ ተቖሪጹ ዶ ኸውን፣ ገለ መለታት። ብዓዳ ጊደፍዎ እዚ ከምዚ ዓይነት ነገራት በጃኹም። ሕጂ ቀጺለ እንታይ እየ ክብለኩም ድደሊ ብዛዕባ እዚ ናይዚ ዕለት 20 ዝነበረ ናይ ኤርትራውያን ናይ ደለይቲ ፍትሒ እዩ። ብምልእና ከዓ ኣብኡ ዝነበርና 99% ኣባላት ብርጌድ ንሓመዱ ኢና። ትፈልጥዎ ዘለኩም ብምልእና ማለት እዩ። ነዚ ኩሉ መንእሰይ ቅድሚ ሕጂ ወልዳይ ዝተዛረባ ተሰሚዕኹማ? ኖ፣ ከምዚ ይብሉና ኣለዉ፣ ከምዚ ኢሎም ጸርፉና ኣለዉ፣ ኣብ ከምዚ ከተማ እዮም ክቕመጡ፣ ክንከዶም ዶ ገለ ድብሉ ዝነበሩ፣ ነዞም መናእሰይ እዚኦም ኢና ጠጠው ኣቢልናዮም። ኖ፣ ግደፉ። ሕጂ ናብ ካልእ ነገራት ንኸይወልድ በጃኹም ስቕ ኢልና ጉዳይና ንግበር፣ ንዕመ በጃኹም ኢልና ንልምኖም ዝነበርና ነዞም መናእሰይ እዚኦም እዮም። ኣነ ገሪምኒ ንባዕለይሲ፣ ኣነስ ገጂፍ እየ ድብል ክነግረኩም። እንታይ እዮም ዓመታት ድዮም ኣብቲ ሓፂን ሰሪሖም ወይስ እንታይ እዮም ገሪም ይብለኒ። ወላ ኢዶም ኢኻ ክትጠውዮም ዘይትኽእል። ሰላም ክብሉኻ ከለዉ ሲ ኢደይ ክገጅፍ መዓት እዩ። ከምዚ ገይሮም ጭብጥዎ፣ በዚ ይሓልፍ እቲ ኢዶም። ትገርመኒ። ነዚኦም ከምዚኦም ኣኽሉ መናእሰይ ነዚኦም ህግደፍ እዮም፣ ነዚኦም ከምዚኦም፣ ነዚኦም ብዛዕባኦም ኣጀንዳ ክትገብርሲ ኣታ እቲ መንእሰይ ይዕዘበኩም ኣሎ። እቲ መንእሰይሲ ይዕዘበኩም ኣሎ። ጽባሕ ንግሆ ናብ ካልእ ነገራት ከይከይድ። ሕጂ እውን ኣነ ደጊመ ክብላ ዝደሊ፣ ደለይቲ ፍትሒ ኮይንና ብዛዕባ ሃገርናን ዓድናን መረበትናን ንሓስብ። ምስ ተጋሩ ከባእሱና ዝጽዕሩ ሰባት ርኢና ኢና። ምስ ህዝቢ ትግራይ ደይብተኽ ኪዳን ኢና ኣሲርና ንሕና። ንምሉእ መዋእልና። ምስ ህዝቢ ትግራይ ኲናት ሰብ እዩ ደጥፍእ፣ ኲናት ህዝቢ እዩ ድበልዕ፣ ኲናት ሃገር የዕኑ ኢልና 2 ዓመት ሙሉእ ተጓይና ተቓሊስና ኢና። ህዝቢ ትግራይ ናብ ዓቢ ከይዶም ኢልና ግን ክጸርፍ ንዓይ ከም ዓወት ሰሚዕኹምኒ ትፈልጡን ኢኹም። ፖለቲካ ረብሓ እዩ፣ ድሌቶም ግበሩ። ኣብ ዓዶም። ኢትዮጵያውያን እዮም። ኣብ ዓዶም ኣትየ እስኹም፣ ዓቢ ከምዚ ጌርካ ኣጥፊእኻዮም ኢኻ እሞ ዓቢ ከምዚ ክትገብር ኣይትኽእልን ኢኻ፣ ዕርቂ ክትገብር ኣይትኽእልን ኢኻ ዶ፣ ክትሕተት ኢኻ ዶ፣ ገለ መለ ዝብለሉ መንገድታት የብለይን። ባዕሎም ኣለውዎ። ምስ ህዝቢ ትግራይ ግን ንዓይ የሕዋተይ እዮም። እሞ እንታይ ኢኹም ካብ ሓቂ ትሃድሙ? ህዝቢ ትግራይ ንዓይ ሓወይ እዩ። ምስ ህዝቢ ትግራይ እዚ ዕለት 20 ዝነበረ ምስ ህዝቢ ትግራይ ከተባእስዎ ርኢኩም ሓደን ክልተን ሰባት ክትዛረቡ። እቲ ጉባኤ ዝገበርናዮ እቲ ናይ ዕለት 20 ሰብ መሰሉ ንክዛረብ ኢና ከፊትናዮ። መሰልና ንዛረብ ነርና ንኸውን ኣብ ውሽጢ ሃገርና ኣብዚ ስደተኛ ተባሂልና እዮም ተፀውዓና ተጓሒፍና እዮም ነበርና። ትፈልጥዎ ዘለኩም። ደጊመ እንታይ ክብለኩም ዝደሊ ኣታ ደጊመ እንታይ እየ ክብለኩም ዝደሊ፣ ብምሉእኹም ማለት እዩ፣ ኣባላት ብርጌድ ንሓመዱ ኮንኩም ኣብዚ ዕለት 20 ምሳና ዝወዓልኩም፣ እንቋዕ ብሰላም ናብ ዓድኹም ተመለስኩም፣ እንቋዕ ብሰላም ከኣ ናብ ገገዛኹም ከድኩም። እዚኣ ክብለኩም ደሊ፣ እቶም ተቖጢዕኩም ኣብኡ ትዛረቡ ዝነበርኩም ገለመታት ካልእ ኩላትኩም፣ ኩሉ እኮ ብላይፍ፣ ኣብ ብምሉእ ላይፍ ነይሩ ርኢኹምዎ ኢኹም። ሓደ ነገር ክነግረኩም፣ ምስዞም ናይ ዕለት 16 የሕዋትና ዝወዓሉ፣ እሶም ድበሉ እንተበሉ፣ ክሳብ መወዳእታ፣ ክሳብ ኣነ ኣብዛ ምድሪ ዓለም ዘለኹ ግን የሕዋተይ ክብሎም እየ። ኣብታ ሕማቕ እዋን የሕዋተይ ኮይኖምኒ እዮም፣ ደድሕረይ ይጎዩ ነይሮም እዮም። ወዲቐ ሓፍ ኣቢሎምኒ እዮም፣ ወዲቐ ማይ ኣስትዮምኒ እዮም። እዚኣ ክትፈልጥዋ ዘለኩም ማለት እዩ። ውዒልና ሓዲርና ናይ ሕግን ሕጋውነትን ምስ ኮንና፣ ለባማት ወለዲ፣ ለባማት ኣዴታት ምስ ኣተዋና፣ ጽባሕ ንግሆ ኣብ ሓንቲ ኮይንና ምስ ረኣኹምና፣ ኣብ ሓንቲ ጉባኤ ብሓንሳብ ክንቃለስ ምስ ረኣኹምና፣ እቶም ኣብ ኣሜሪካ ኮንኩም፣ ኣብ ካልእ ሃገራት ኮንኩም ትዛረቡ ዘለኹም፣ መልሓስኩም ክትሕይኹ ኢኹም። ነዚ መንእሰይ ግን ናብ ዘይተደለየ እንዲኹም ጽልዋታት ከተእትውዎ ደሊኹም ዘለኹም፣ ኣነ የሕልፈኩም እየ፣ ክትፈልጥዎ ዘለኩም ማለት እዩ። ከሕልፈኩም ኣይክእልን። ብፍላይ እዞም ዓሌታውያን፣ እዞም ኣውራጃውያን፣ እዞም ሕኸኸኒ ክሓከካ ትሓስቡ ሰባት ናይ ቀደም ቲክቶከይ ተመሊስኩም ረእይዋ። እዛ ሕጂ ኣብ ትሕቲ ቀይዲ ደላ ቲክቶክ እሳ ተመሊስኩም ረእይዋ ናተይ። ብርጌድ ንሓመዱ ክጅምር ከሎ ኣብ ውሽጢ 2 ወርሒ፣ 3 ወርሒ ካብ ሕኸኸኒ ክሓከካ ግደፉ፣ እዚ ከምዚ ዓይነት መንገዲ ኣየቃልሰናን እዩ ኢለ ዝተዛረብኩ ኣብኣ ኣላትኩም፣ ኣብቲ ኣብኡ ዓወት ካራ ኢልኩም ክትመጻኩም ትኽእል እያ። ረእይዎ፣ ካብኡ እዩ ተበጊሱ ነገራት። ካልእ ኣይኮነን። ሕጂ ኸኣ ልክዕ ንሕና ተሰሓሒብና ኣለና፣ ካልእ ነገራት ኮይንና ኣለና። ጽባሕ ንግሆ ኣብ ሓንቲ ኮይንና ነዚ ህግደፍ ክነጥፍእ ኢና። በቃ ህግደፍ ድበሃሲ ኣነ ብምሉእ ህዝቢ ኤርትራ ተቃዋማይ ክኸውን እየ ደልዮ። ህዝቡን ሃገሩን ዓዱን ኣሕዋቱን እንዳጠፍአ ከሎ እሱ ኣብዚ ክስዕስዕ ከውድኽድኽ በቲ፣ ወዲ ድኻ ብጥይት እንዳተመንጠለ ወዲ ድኻ ኣብ ዓሳን ኣብ ባሕርን ኣብ ልብያን፣ ክሳይ እንዳኾነ ኣነ ኣየፍቅድን እየ፣ ወላ ሕልና እዩ ደይገብረለይ። ሕጂ እውን እዞም ህግደፍ ንሕና ሕግታት ኣውፂና ኣለና፣ ካልእ ነገራት ጌርና ኣለና። እንኮን ሓደን እንኮን ጸላእየይ ንዓይ ህግደፍ እዩ። ክትፈልጥዎ ኣለኩም ማለት እዩ። ህግደፍ እዩ ጸላእየይ በቃ። ህግደፍን ሰዓብቲ ስርዓትን ጸላእቲ እዮም ንዓይ። ኖ፣ ንሕና በቃ እዚ 2 ዓመት፣ 3 ዓመት ዝገበርኩሞ ነገራት ንሕና ንሃገርና ክንብል ምሳኹም ጠጠው ዶ ንብለሉ መንገድታት የለን ኢሎም እንድሕር ተደኣ ተመጺኦም መርሓባ። ኖ፣ ንሕና ንመጻሉ መንገድታት የለን፣ ኣብቲ ንኣምነሉ ዕላማ ኣብኡ ኢና ንኸይድ፣ ሕጂ እውን ብእምኒ ከንዳራበ ኢና ትብሉ ተደኣ ተኾንኩም ከኣ ጎሄድ ቀጽልዋ። ኣለና ብሓንሳብ። ኣብ ጀርመን ይኹን ኣብ ሽወደን ይኹኑ ኣብዚኣ ናይ ህግደፍ ኣለኩም ኣለኹ። ብፍላይ ሕጂሲ ሓንቲ ነገር ተተቓጭላ ምስዞም ናይ ዕለት 16 የሕዋትና ትፈልጥዎም ዘለኹም ብሓንሳብ ኢና ክንመጻኩም። ብሓንሳብ ኮይና ኢና ክንጭፍጭፈኩም። እዚኣ ክትፈልጥዋ ዘለኩም ማለት እዩ። ገለገለ ነገራትሲ ኣብዚ ናትና ኣቲኹም ክትዛረቡ ወላ እቶም ህግደፍ እንድየ ዝርእየኩም። ህግደፍ ንዓይ ፈታዊ ኣይኮይኑ ይፈልጥኒ። ጸላኢ እዩ ህግደፍ ንዓይ። ህዝቢ እንዳጠፍአ፣ ሃገር እንዳዓነወ፣ ኣዴታት እንዳነብዓ፣ ኣቦታት ዒሕ እንዳበሉ፣ ነገር ሰብኣይ ኮይንዎም ንውሽጦም እንዳተሳቐዩ ከለዉ፣ ብዛዕባ ወለደይን ብዛዕባ ሃገረይን ደሽኮንድር ኣነ ይፍቅድኒ። እዚኣ ትፈልጥዋ ኣለኩም። እዚኣ ክብለኩም ድደሊ፣ ካልእ ወላ ሓንቲ ክብለኩም ኣይደልኒ። እቶም ኣብ መንገዲ ዝነበርኩም፣ እቶም ካልእ ካልእ፣ እንቋዕ ብሰላም ኣተኹም። እታ ድሓሰብክዋ ከዓ የተግብራ እያ ኣነ። እዚኣ ክብለኩም ደሊ። ካልእ ብዙሕ እኮ ንዛረበሉ መንገድታት የብልናን። ማለት ድኻም ኣሎ፣ ገለ ኣሎ፣ ቁሩብ ከዓ ጽቡቅ ጌርና ከነዕርፍ። እቶም ወዲቑ ኢልኩም ተሻቐልኩም ደለይቲ ፍትሒ ኣባላት ብርጌድ ንሓመዱ ኮንኩም ከዓ ኣነ ደሓን እየ። ኣጋጣሚ ቁሩብ ትርዝነት ከዓ ግዲ ኮይኑ ታዋደቓ ኣኽፊኣ መስለኒ ከምዚ ኢለ ተገምጢለ። እንድዕሎም እቶም ሰብ ከዓ ይሓሚኒ ድዮም ነይሮም ኮይኖም እንታይ እዮም ግርም ኢሉኒ ኣነ። ሙሉእ መዓልቲ ዓወት ክብሉኒ እዮም ዝውዕሉ። ምሽክነት ዓወት ደይብሉ ዓዲ እዩ ኺዱ። ዋዕ፣ ዓወት ከምዚኣ በለ፣ ዓወት ከምዚኣ ገበረ። ግደፍዎ በጃኹም ኢለኩም እየ ኣኽ። ኣቃለስዎ ነቲ መንእሰይ። ንሕና ክንቃለስ ንደሊ ኣለና። ዋዕ። እዚኣ ናይ ሎማዓንቲ እንታይ ዝበሃለ እያ? ካልእ ወላ ሓንቲ ይኮንኩን ነቶም ኣብ መንገዲ ዘለኹም፣ ካልእ ካልእ እውን ክሳብ ሕጂ እውን ኣብ መንገዲ ዘለኹም ሰባት ዋጋ ዝኸፈልኩም ነዚ ቃልሲ ኣምላኽ ብሰላም የእትኹም። ብዛዕባ ምስ ህዝቢ ትግራይ ከምዚ ኢሎም፣ ምስ ህዝቢ ትግራይ ከምዚ ኢሎም ኢልኩም ትዛረቡ ዘለኹም ግን ህዝቢ ትግራይ ደይብተኽ ኪዳን ኣሲርና ኢና ንሕና ብዓቕምና። እዚኣ ክብለኩም ደሊ፣ ኣብ ገዛይ ደሎ ርስሓት ከየጽረኹ ከዓ ኣነ ትግራዋይ ኢለ ዝኸደሉ መንገድታት የብለይን።